ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቀዳማይ መድረኹ ብዓብላሊ ዓወት ታደይ ፖጋቻ ዝተባሕተ ዙር ስዊዝ ሓሙስ 18 ሰነ ብኻልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 157.7 ኪሎ ሜተር ዝርሕቐታ ውድድሮም ሸፊኖም። ነዛ መድረኽ ሃዲማ ካብ ዝወዓለት ጉጅለ ፈረንሳዊ ኣባል ግሩፓማ FDJ ሮማይን ግሬጎር ንውድድሩ ብ3 ሰዓትን 26 ደቂቕን 25 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። እስጳኛዊ ኣባል ፒናሬሎ ማርሴል ካምብሩቢን ኣባል ቲም ቪዝማ ሆላንዳዊ ባርት ለመንን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ዕዉት ቀዳማይ መድረኽ ታደይ ፖጋቻ ኣብ መወዳእታ ኪሎ ሜተራት ንቐዳመይቲ ጉጅለ ንምርካብ ዘካየዶ ጻዕሪ ኣይሰለጦን። ካብ ዕዉት መድረኽ ሮማይን ግሬጎር ብ4 ካልኢት ድሒሩ ሻምናይ ተርታ ሒዙ። በዚ መሰረት ታደይ ፖጋቻ ብ6 ሰዓትን 55 ደቂቕን 6 ካልኢትን መሪሕነት ዙር ስዊዝ ዓቂቡ። ኤኳዶራዊ ኣባል ኤፍ ኤዱኬሽን ሪቻርድ ካራፓዝ ብ2 ደቂቕን 50 ካልኢትን ድሒሩ ካልኣይ፣ ኣባል ሊድል ትሬክ ኢጣልያዊ ኣንድሪያ ባጆሊ ድማ ብ3 ደቂቕን 7 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ዕዉት ቀዳማይ መድረኽ ታደይ ፖጋቻ ብ18 ነጥቢ መሪሕነቱ ኣውሒሱ። ዕዉት ካልኣይ መድረኽ ሮማይን ግሬጎር ብተመሳሳሊ 18 ነጥቢ ካልኣይ፣ ኤኳዶራዊ ሪቻርድ ካራፓዝ ብ12 ነጥቢ ሳልሳይ ተርታ ሒዙ ኣሎ። ኣብ ናይ ዓቐብ እውን ታደይ ፖጋቻ ብ14 ነጥቢ መሪሕነቱ ዝምንጥሎ ኣይረኸበን። ቤልጁማዊ ኣባል ሶዳል ኩክስቴፕ ሉዊስ ቨርቫኤክን ኣባል ቲም ቪዝማ ሆላንዳዊ ባርት ለመንን ብተመሳሳሊ 6 ነጥቢ ካልኣይን ሳልሳይን ተርታ ሒዞም ይስዕብዎ። ቸክ ሪፓብሊካዊ ማቲያስ ቫቼክ መሪሕነት ብሉጽ መንእሰይ ዙር ስዊዝ ዓቂቡ ናብ ሳልሳይ መድረኽ ኣማዕድዩ። ብሪጣንያዊ ፊንለይ ፒከሪንግን ኣሜሪካዊ ማቲዮ ሪቺቴሎን ድማ ይኽተልዎ። ብጋንታ ዩናይትድ ኣራብያን ኤምሬትስ ንዴኬታሎን ሶዳል ኩክስቴፕን ኣኸቲላ ቀዳመይቲ ኮይና ትመርሕ ኣላ። ዙር ስዊዝ ዓርቢ 19 ሰነ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 157.4 ኪሎ ሜተር ዝርሕቐታ ውድድር ከካይዱ እዮም። ድሕሪ ምዝዛም ካልኣይ መድረኽ ዙር ስዊዝ ካብቲ ኣገራሚ ኣርእስቲ ዝተፈጥረ ፖጋቻ ናይ ፖድየም ሽልማትን ቃለ መሕትትን እናሃለዎ ደሃይታ ኣብ ሆስፒታል ዝተዓቑበት ሕጽይቱ ክገብር ናብቲ ሆስፒታል ምኻድ እዩ። እዚ ንናይ ግዜ ናይ ነጥብን ናይ ዓቐብን መሪሕነት ዙር ስዊዝ ጨቢጡ ዝርከብ ፖጋቻ ካብታ ካልኣይቲ መድረኽ ዛዘሙላ ውድድር ትሕቲ ፍርቂ ኪሎ ሜትር ኣብ እትርከብ ሆስፒታል ሕክምናዊ ሓገዝ ንዝግበረላ ዝነበረት ሩስካ ዚጋርት ደሃያ ንምግባር እዩ ተጓዩ። ናይ ነዊሕ ግዜ ኣፍቃሪት ፖጋቻ ዝኾነት ኡሩስካ ዚጋርት ምስ ክለባ AG ኢንሹራንስ ብምዃን ኣብ ናይ ደቂ ኣንስትዮ ውድድር ዙር ስዊዝ ኣብ ትወዳደረሉ ዝነበረት ግዜያ ብዘጋጠመ ሓደጋ ብቕልጡፍ ናብ ሕክምና ተወሲዳ። ድሒሩ ዝወጸ ሕክምናዊ ጸብጻብ ናይዛ ተቐዳዳሚት ከም ዘነጽሮ ናይ ምንጋጋ መስበርቲ ከም ዘጋጠማን ናይ ርእሲ ማህረምቲ እውን ኣጋጢምዋ ክኸውን ከም ዝኽእል ድማ ክለባ ሓካይም ብምጥቃስ ገሊጻ። ብዓወት ቢንያም ግርማይ ዝፈለመ ባይሎስ ቤልጅየም ቱር ሓሙስ 18 ሰነ ብካልኣይ መድረኹ ቀጺሉ ተኻይዱ። ኣብዛ ተቐዳደምቲ 197.6 ኪሎ ሜተር ዝሸፈኑላ መድረኽ ቢንያም ግርማይ ናይ መራሒ ማልያ ናይዚ ውድድር ለቢሱ ብምንባሩ ናይ ነጥቢ ማልያ ቢንያም ግርማይ ኣብቲ ናይ ነጥቢ ውድድር ካልኣይ ተርታ ሒዙ ዝነበረ ቤልጅማዊ ቲም ሜርለሪ ተኸዲንዎ ኣትዩ። ኣብ ቀዳመይቲ መድረኽ ብቢንያም ግርማይ ዝተሳዕረ ቤልጅማዊ ቲም ሜርለር ድማ ንውድድሩ ቀዳማይ ኮይኑ ብምዝዛም ሕንጻጽ ረጊጹ። ሆላንዳዊ ኣባል ዴኬታሎን ኦላፍ ኮይጅን ቤልጅማዊ ኣባል ኣልፔሲን ፕሪምየር ቴክ ያስፐር ፊሊፕሰንን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ዕዉት ቀዳማይ መድረኽ ቢንያም ግርማይ ምስ ዕዉት መድረኽ ቲም ሜርለር ብተመሳሳሊ ሰዓት መበል 122 ተርታ ሒዙ ውድድሩ ብሰላም ዛዚሙ። ቤልጅማዊ ቲም ሜርለር በዚ ዓወት ተሓጊዙ ድምር ናይ ፕሮፌሽናል ዓወታቱ ናብ 72 ኣበሪኹ። እዚ ቤልጅማዊ ሎሚ ዓመት ኣብ ዝጀመረለን ክልተ ብመድረኽ ዝካየዱ ውድድራት ብውሕዱ ኣብ ክልቲኡ ናይ መድረኽ ዓወት ኣመዝጊቡ። እዚ ቤልጅማዊ ኣብ 12 ዝተፈላለያ ሃገራት ክዕወት በቒዑ ኣሎ። ሜሪለር ኣብዚ ኣብ ሃገሩ ዝካየድ ባይሎስ ቤልጅየም ቱር ኣብ ሓሙሽተ መድረኻት ቀዳማይ ኮይኑ ክዕወት በቒዑ ኣሎ። ብብዝሒ ናይ መድረኽ ዓወታት ናይዚ ውድድር ድማ መበል 11 ተርታ ተሰሪዑ። ወዲ ሃገሩ ቶም ቦነን ብ11 ዓወታት ናይዚ ውድድር ኣብ ቅድሚት ንረኽቦ ተቐዳዳማይ እዩ። ኣብ ሓፈሻዊ ግዜ ዕዉት ካልኣይ መድረኽ ቲም ሜርለር ብ8 ሰዓትን 24 ደቂቕን 5 ካልኢትን መሪሕነት ካብ ቢንያም ግርማይ ተረኪቡ። ተመዝጊቡ። ቢንያም ግርማይ ብ6 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ሆላንዳዊ ባርት ኮርትሌቨ ድማ ብ8 ካልኢት ድሒሩ ሳልሳይ ተርታ ሒዙ። ብነጥቢ ቲም ሜርለር ብ55 ነጥቢ ብነጥቢ ኣብ ዝግበር ውድድር ካብ ቢንያም ግርማይ መሪሕነት ተረኪቡ። ጀርመናዊ ኣባል ኣስታና ማክስ ካንተር ብ41 ነጥቢ ካልኣይ፣ ቢንያም ግርማይ ብ30 ነጥቢ ናብ ሳልሳይ ተርታ ወሪዱ። ሆላንዳዊ ባርት ኮርትሌቨ መሪሕነት ብሉጽ መንእሰይ ተረኪቡ። ቤልጁማዊ ቪክቶር ቫንደንበርግ ብተመሳሳሊ ግዜ ካልኣይ፣ ካልእ ቤልጁማዊ ዋይሰኒውስ ድማ ብ5 ካልኢት ድሒሩ ሳልሳይ ተርታ ሒዙ ኣሎ። ባይሎሰ ቤልጁም ቱር ዓርቢ 19 ሰነ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 173 ኪሎ ሜተር ዝርሕቐታ ውድድር ከካይዱ እዮም። ሰለስተ ኤርትራውያን ተቐዳደምቲ ኣባላት ጀርመናዊት ክለብ ባይክ ኤድ ዩኤል ሃብተኣብ፣ ናሆም ኤፍሬምን ኤቨን የማንን ኣብቲ ሎሚ ዓመት መበል 49 ግዜኡ ኣብ ፈረንሳ ኣብ ምክያድ ዝርከብ ላሮተ ዲ ኦሽቴነ ይሳተፉ ኣለዉ። ተኻፈልቲ ናይዚ ውድድር ዝኾኑ ተቐዳደምቲ ኣብ ቀዳመይቲ መድረኽ 171.5 ኪሎ ሜተር ዝርሕቐታ ውድድር ኣብ ዝሸፈንሉ ፈረንሳዊ ኣባል ግሩፓማ FDJ ቲቦ ጉሩልድ ንውድድሩ ብ4 ሰዓትን 10 ደቂቕን 18 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ምስ ዕዉት ብተመሳሳሊ ግዜ ኢስቶንያዊ ኣባል ኤፍ ኤዱኬሽን ማደስ ሚኬልስን ፈረንሳዊ ኣባል ቲም ቪዝማ ኣክሰል ዚንገልን ካልኣይን ሳልሳይን ተርታ ሒዞም። ኣባላት ባይክ ኤድ ኣብዛ መድረኽ ካብ ዕዉት ግዜ ከየባኸኑ ዮኤል ሃብተኣብ መበል 31፣ ናሆም ኤፍሬም መበል 52፣ ኤቨን የማነ ድማ ብ12 ደቂቕን 36 ካልኢትን ድሒሩ መበል 114 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ቲቦ ጉሩልድ ብ4 ሰዓትን 10 ደቂቕን 8 ካልኢትን መሪሕነት ናይዚ ውድድር ተረኪቡ። ማደስ ሚኬልስ ኣየርላንዳዊ ጀሚ ሚሃንን ብ4 ካልኢት ድሒሮም ይኽተልዎ። ብ10 ካልኢታት ድሒሮም ዮኤል ሃብተኣብ መበል 32፣ ናሆም ኤፍሬም መበል 53፣ ኤቨን የማነ ብ12 ደቂቕን 46 ካልኢትን ድሒሩ መበል 115 ተርታ ተሰሪዑ ኣሎ። ቲቦ ጉሩልድ ብ20 ነጥቢ ናይ ነጥቢ ውድድር ብመሪሕነቱ ክቕልሶ ጀሚሩ። ውድድር ብሉጽ መንእሰይ እውን ኣብ ትሕቲ ቁጽጽር ቲቦ ጉሩልድ እዩ። ኣብ ውድድር ብሉጽ መንእሰይ ኤርትራውያን ተቐዳደምቲ ዮኤል ሃብተኣብ መበል 15፣ ናሆም ኤፍሬም መበል 28፣ ኤቨን የማነ ድማ ብ12 ደቂቕን 46 ካልኢትን ድሒሩ መበል 60 ተርታ ሒዙ ኣሎ። ብጋንታ ኢጣልያዊ ቲም ፖሊቲ ቪዚት ማልታ ቀዳመይቲ ኮይና ትመርሕ ኣላ። ባይክ ኤድ ብተመሳሳሊ ግዜ መበል 17 ተርታ ሒዛ ኣላ። ኣባል መጋቢት ጋንታ ኢኒዮስ ሚልክያስ ማእከለ ዝሳተፎ ዘሎ ጂሮ ዲ ኢታልያ ኔክስት ጀነሬሽን ሓሙስ 18 ሰነ ብሓምሻይ መድረኹ ቀጺሉ። ነዛ መድረኽ ድማ ኣባል መጋቢት ጋንታ ቲም ቪዝማ ማቲሰ ቫን ኬርክሆቭ ብ3 ሰዓትን 27 ደቂቕን 25 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኢጣልያዊ ኣባል ጀነራል ስቶር ኒኮሎ ኣሪጌቲ ብተመሳሳሊ ሰዓት ካልኣይ፣ ቤልጁማዊ ቶር ሚሸልስ ድማ ብ11 ካልኢት ድሒራ ካብ ዝመጸት ጉጅለ ቀዲሙ ሳልሳይ ኮይኑ ሕንጻጽ ረጊጹ። ኣብዛ መድረኽ ሚልክያስ ማእከለ ካብ ዕዉት ብ11 ደቂቕን 57 ካልኢትን ድሒሩ መበል 63 ተርታ ሒዙ። ኣብ ሓፈሻዊ ግዜ ቤልጁማዊ ማቲሰ ቫን ኬርክሆቭ መሪሕነት ናይዚ ውድድር ተረኪቡ። ሚልክያስ ማእከለ ብ22 ደቂቕን 46 ካልኢትን ድሒሩ መበል 78 ተርታ ሒዙ ኣሎ። ጂሮ ዲ ኢታልያ ኔክስት ጀነሬሽን ዓርቢ ብሻድሻይ መድረኹ ኣብ ዝቕጽለሉ ተቐዳደምቲ 155 ኪሎ ሜተር ዝርሕቐታ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።